سينما سمرة كابيزي رابيزي حيلنا للنار فلتت حبوز دستا سحاب سنيت رفتا نخسر النهار سينما سمرة سلام كمي تعلو كبرات خطاتلتي سينما سمرة سبورت نلوم استرالو زيناتا سبورت نهو سناي مكتال عمبل ساسن كلتن وددر أولمبيك طوكيو 2020 استضافت جوجل اللوخ أولمبيك إيرترا وددراب زقباد حرمت إنغا بغرام عصوت 4 حسنا بيرتا كم سمسة تحبيرهم تا جوجل اللوخا قراوي معرفون فرتاس مرا زبصحتو لكوميشنر باهلن سبورت إيرترا باسار زمره تغله مكتل بريزيدنت هاغراو كوميتي أولمبيك إيرترا توم حار مبراتو አባላት ፈጻሚት አካል ሀገራዊ ፌዴሬሽን አትሌቲክስ ኤርትራን ንኩሎም አባላታ አኽሊል ዕንበባ በመብርካት ሙቅ አቀባብላ ገይሮምላ ጉጅለ ልኡኽ ኦሎምፒክ ኤርትራ ኣብቲ ኣብ ጃፓን ከተማ ቶኪዮ ካብ 23 ሓምለ ክሳብ 8 ናሕሲ 2021 ዝተኻየደ ውድድራት ኦሎምፒክ 5 ደቂ ኣንስትዮ ዝርከቦም 13 ስፖርታውያን ተወኪላ ኣብ ውድድራት አትሌቲክስ ቅድም ብሽክለታን ምሕንባስን ተሳቲፋ فرنساዊ አሰልጣኒ ዜነዲን ዚዳን ሪያል ማድሪድ በወለንቱ ድሕር ምርሕራሑ ንዑ ተኪዩ ነታ እስጳኛዊት ዘሰልጥን ዘሎ ኢጣልያዊ ካርሎ አንቸሎቲ ንክርስቲያኖ ሮናልዶ ናብኡ ክመልሶ ደልዩ ከም ዘሎ ሓቢሩ ካብ 2013 ክሳብ 2015 ሪያል ማድሪድ ዘሰልጠን አንቸሎቲ ካብ 2019 ክሳብ 2021 የኤቨርተን ከሰልጥን ዝጸንሐ ኮይኑ ዝሓልፈ ሰነ ደጊሙ ናብታ ናይ ቀደም ክለቡ ተመሊሱ ዘሰልጥና ዘሎ ሪያል ማድሪድ ኣብ ወርሒ ግንቦት ንኦስትራዊ ዴቪድ አላባ ከተፈርሞ ምዃና ምስቲ ወዲ 29 ዓመት ተኸላኻሊ ስምዕ ድሕር ምብፅሓ ዝሓልፈ ወርሒ ግንቦት ናብ መሳርዓ ትጸንበረቱ ኮይና ሕጂ ድማ እዚ ኣሰልጣኒ ሪያል ማድሪድ ንፖርቱጋላዊ ሮናልዶ ኣብ መሳርዓ ክትጽንብሮ ሃቂኑ ከም ዘሎ ይንገራሎ ወዲ 36 ዓመት ሮናልዶ ምስ ሪያል ማድሪድ ን9 ዓመታት ኣብ ዝተሰለፈሉ ግዜ ኣብ 438 ግጥማት ተሰሊፉ ብጥቕላላ 450 ሾታት ከመዝግብ እንከሎ ንሾቶ ዝኾና 132 ኳዓሳሱ ድማ ከም ዘቐበለ እዩ ዝንገር ኣብ 2018 ጁቬንቱስ ን4 ዓመታት ብ105 ሚልዮን ፓውንድ ክጻወት ክታም ዘንበረ ሮናልዶ ዝመጽእ 30 ሰነ 2022 ውዕሉ ዘብቅዕ ኮይኑ ካብ ኢጣልያዊት ክለብ ክወጽእ ሙሉእ ድሌት ከም ዘለዎ እዩ ካብ ዝሓልፎ ዋርሕ ክገልጽ ጸኒሑ ብፍላይ ድሕሪ ሜሲ ናብ ፒኤስጂ ምኻዱ ሮናልዶ ርእሲ ክብረይ ተተንኪፈ ብዘስምዕ ቃና ካብ ጁቬ ናይ ምውጻእ ባህጉ ሜልሱ ከም ዘጋድዶ ገሊጹሎም ገለ ወገናቱ ሮናልዶ ክልተ ቀነ ተሪፎ ዘሎ መስርሕ ምስጋር ተጻቱ ቅድሚ ምዕጻው ካብታ ኢጣልያዊት ክለብ ንክሰጋገር ምስ ሓለፍቲ ስፖርት ጁቬንቱስ ይዘራረብ ከም ዘሎ እውን ተገሊጹ ገለ ጸብጻባት ከም ዝሕብርዎ እውን ሮናልዶ ምባፔ እንተዳ ናብ ማድሪድ ተሰጋጊሩ ማድሪድ ንክልቲኦም ከተፈርሞም ዓቕሚ ስለ ዝሓፅራ ሮናልዶ ድማ ናብ ማን ሲቲ ክሰጋገር ከም ዝደሊ ይሕብሩ ይኹን እምበር ሜሲ ወኒና ዘላ ፒኤስጂ ኣብ ልዕሊ ሮናልዶ ዘለዋ ድሌት ገና ስለ ዘይብቅዐ እታ ፈረንሳዊት ክለብ ንሮናልዶ ከይተረፈ ምስ ሜሲን ኔይማርን ክትጽንብሮ ከም እትኽእል ይንገራሎ እዚ ይኹን እምበር ድሌት ሮናልዶ ዝመዝመዘን ናይ ቅድም ፍትዋ ኣሰልጣኒ ሮናልዶ ዝነበረን ወዲ 62 ዓመት አንቸሎቲ ነቲ ኮኸባት ቃዒ ካብ ጁቬንቱስ ናብ ሎስ ብላንኮስ ከምጾ ኣመና ድሌት ሕዲሩ ከም ዘሎ ናይ ቀረባ ዓርኪ ሮናልዶ ዝኾነ ጋዜጠኛ ኤዱ ኣጉሬረ ከም ዝሓበር ተፈሊጡ እቲ ጋዜጠኛ ስዒባ አንቸሎቲ ድሮ ብዛዕባ ተኽእሎ ምስጋር ሮናልዶ ናብ ማድሪድ ምስ ጁቬንቱስ ዝርብ ከም ጀመረ እውን ኣረድዩ ደገፍቲ ሪያል ማድሪድ ሮናልዶ ክመጾም ኣመና ተሃንጥዮም ስለ ዘለዉ ደገፍቲ ሪያል ማድሪድ ሮናልዶ ክመጾም ኣመናዮም ተሃንጥዮም ዘለዉ እዚ ይኹን እምበር ሪያል ማድሪድ ቀንዲ ኣድህቦኣ ንፈረንሳዊ ኪልያን ምባፔ ዓመት ከይተጸበየት ሕጂ ክትውንኖ ምዃና እያ ዝንገር ብናይ ልዕሊ 1 ቢልዮን ፓውንድ ዕዳን ብስእነቱ ኮኸባት ቃዓሚስን ኣብ ከቢድ ስቅያ ትርከብ ክለብ ባርሴሎና ኣብ መንጎ ኣባላት ኣካየት ስፖርት ክለብ ሓድሽ ኩናት ተወሊዑ ከም ዘሎ ተሓቢሩ እቲ ባእሲ ብፍላይ ኣብ መንጎ ሓድሽ ፕሬዚደንት ባርሴሎና ጆን ላፖርታ ናይ ቀደም ፕሬዚደንት ክለብ ዝነበረ ጆሴፍ ማርያ ባርቶሜውን ዝተወልዐ ከም ዝኾነ ድማ ተፈሊጡ ጠንቂ ናይቲ ተወሊዑ ዘሎ ከቢድ ባእሲ ማርያ ባርቶሜው ናብ ላፖርታ ጸሓፈ ደብዳቤ ዝሓለፈ ሰሙን ህዝቢ ንኽሪኣ ናብ ሕትመት ድሕሪ ምዝርግሑ ከም ዝኾነ ተገሊጹ ኣብቲ ባርቶሜው ናብ ላፖርታ ጸሓፈ ደብዳቤ ባርቶሜው ነቲ ኣብ ባርሴሎና ተፈጢሩ ዘሎ ቁጠባዊ ቅልውላው ዝተሰምዖ ሓዘን ክገልጽ እንከሎ ጠንቂ ናይ ዝኩሉ ድማ ላፖርታ እዩ ክብል ገሊጹ ዘሎ ላፖርታ ንደብዳቤ ባርቶሜው ድሕሪ ምንባቡ ተቐላጢፉ ን2 ሰዓታት ዝቐጸለ ጋዜጣዊ መግለጺ ድሕሪ ምድላው እቲ ተጻሒፉ ዘሎ ደብዳቤ ሓሶት ዝመልኦ እዩ ክብል ከም ዝነቐፎ ተፈሊጡ ላፖርታ ስዒቡ ባርቶሜው እዚ ዝገብር ዘሎ ኣብ ባርሳን ዝተኸተሉ ኣዕናዊ ፖሊሲ ንምሽፋንን ጸገማት ባርሳ መሊሱ ንኸጋድድን ዝዓለመ ከም ዝኾነ እውን ወቒሱ ወላ ሓደ ሰብ ካብ ተሓታትነት ዘምልጥ የለን ዝበለ ላፖርታ
ነዚ ባርቶሜው ጽሒፎ ዘሎ ቁልዕ ደብዳቤ ብሕጋዊ መገዲ ሒዙ ናብ ኣኼባ ላዕሎት ሓለፍቲ ስፖርት ብምውሳድ ውሳነ ንኽወሃቦ ግቡእ ሕጋዊ ኣካይዳ ከም ዝኽተል ኣፍሊጡ ላፖርታን ባርቶሜውን ሓቢሮም ኣብ ባርሳ ዝሰርሑሉ ዝነበሩ እዋን ከይተረፈ ከቢድ ባእሲ ላዒሎም ከም ዝነበሩ ይሕበር ኣብቲ ናይ ሽዑ ባእሲ ላፖርሳ ኣብ ልዕሊ ባርቶሜው ከም ዝተዓወተን ባርቶሜው ድማ በቲ ሽዑ ዝገበሮ በደል ግቡእ መቕጻዕቱ ከም ዝወሰደን ጸብጻባት ይገልጹ ማንቸስተር ሲቲን ሃሪ ኬን ካብ ቶተንሃም ናይ ምፍራም መደባ ከተቋርጾ ምዃና ጠንቂቓ እታ ክለብ ነዛ መልኪታ ብዝዘርግሓቶ ሓበሬታ ብወንበር ቶተንሃም ዳንኤል ሌቪ ንምስጋር ሃሪ ኬን ዝምልከት ስምዕ ኣብዚ ወርሒ ዝክኽትም እንተዘይኪሉ ማንሲቲ ኣንፈታ ናብ ካልኦት ተጻወትቲ ከተቕንዖ ምዃና ገንዚባ ማንሲቲ ነቲ ዓወት ተሓሪሞ ዘሎ ወዲ 28 ዓመት እንግሊዛዊ ኣጥቃዓይን ሓለቓ ጋንታን ብ100 ሚልዮን ፓውንድ ወጻኢታት እያ ናብ ሜዳ ኢትሓድ ከተሰጋግሮ ትደሊ ዘላ እዚ ይኹን እምበር ዳንኤል ሌቪ ካብ ምሸጣ ሃሪ ኬን ብውሕዱ 150 ሚልዮን ፓውንድ ክቕበል ይጠልብ በምህላው ማንሲቲ እቲ ጠለብ ልዕሊ ዓቕማ ኮይኑዋ ከም ዘሎ ይሕበር ኪን ዝመጽእ ሐሙስ ጋንቱ ኣብ ተካይዶ ግጥም ኤውሮፓ ኮንፈረንስ ሊግ ክስለፍ ድሕሪ ምውሳኑ እቲ ውሳነ ንማንሲቲ ተስፋ ከም ዝቑርጻ እዩ ዝሕበር ዘሎ ጋዜጣታት ዓዲ ጢላን ከም ጸብጸቦ ዘለዋ እንተኾይኑ ማንቸስተር ሲቲ ብጉዳይ ሃሪ ኬን ተስፋ ስለ ዝቑርጸት ከም ኣማራጺ ንክህቦ ኣጥቃዒ ጁቬንቱስ ክርስቲያኖ ሮናልዶ ኣብ ራዳራ ኣእትያቶላ እተን ጋዜጣታት ንወኪል ናይቲ ፖርቱጋላዊ ኣጥቃዒ ዝኾነ ጆርጅ መንደስ ብምጥቃስ ትማል ሰሉስ ኣብ ዘርግሑ ጸብጻብ ማንሲቲ ንሮናልዶ ኣብዚ ክረምቲ እዚ ብ25 ሚልዮን ፓውንድ ወጻኢታት ጥራይ ናብ ሜዳ ከተሰጋግሮ ወግዓዊ ሕቶ ኣቕሪባትሉ ከም ዘላ ሓቢረን ኣብዚ እዋን 36 ዓመት ወዲኡ ናብ 37 ዓመት ዝኣቱ ዘሎ ሮናልዶ ምስታ ባርጊት ጎርዞ ትጽዋዕ ኢጣልያዊት ክለብ ናይ ሓደ ዓመት ዘይመልእ ውዕል ተሪፍዎሎም እታ ክለብ ኣብዚ ክራማት እዚ ክሸጦ እንተዘይኪላ ድማ ዝመጽእ ክረምቲ ብነጻ ከተሰናብቶ ክትግደድ እያ ሮናልዶ ናብ ማንቸስተር ሲቲ እንተተሰጋጊሩ ብደገፍቲ ናይታ ክለብ ካብ 2003 ክሳብ 2009 ዝተጻወተላን ኣብ 292 ግጥማት 118 ሸቶታት ዘመዝገበላ ማንቸስተር ዩናይትድ ከም ከዳዕ ክጥመት ስለ ዝኽእል መስርሕ ምስጋሩ ኣካታዕ ክኸውን ምዃኑ ብዙሓት ክኢላታት የረዱ ንኮኸብ ኣጥቃዒ ሊዮኔል ሜሲ ናብ ፒኤስጂ ዘፋኖት ባርሴሎና ንሓለቓ ጋንታን ኣጥቃዒን ኣርሰናል ፒየር ኤምሪክ ኣቡሜያንግ ኣብ ራዳር ኣእትያቶ ከም ዘላ ይሕበር ኣሎ ባርሴሎና ነቲ ወዲ 32 ዓመት ጋበናዊ ኣጥቃዒን ምፍራም ክንደይ ዝኣክል ገንዘብ ቀሪባ ከም ዘላ እኳ እንተዘይተፈልጠ እንተሰሊጥዋ ምስቲ ካብ ሊቨርፑል ብ145 ሚልዮን ፓውንድ ወጻኢታት ዘምጻእቶ ብራዚላዊ ከፋፋሊ ፊሊፕ ኮንቲኖ ክትለዋወጦ ድሌት ከም ዘለዋ ግን ይግለጽ ኣሎ ባርሴሎና መጠን ዕዳኣ 1.5 ቢልዮን ፓውንድ በፂሑ እንከሎያ ተወሰኽቲ ተጻወቲ ከተፈርም ትመጣጠር ዘላ ኣባሚያንግ ኣብ ጥሪ 2018 ብ60 ሚልዮን ፓውንድ ናብ ኣርሰናል ዝተሰጋገረ ኣብ 148 ግጥማት ድማ 85 ሸቶታት ብስሙ ኣመዝጊቡ ካብዚ ሓሊፉ ንኣርሰናል ኣብ 2020 ጽዋ ኤፍኤ ካፕ ንኽትዓትር ሓጊዝዋ እዩ እዚ ይኹን እምበር ኣብ ዝሓለፈ ዓመተ ስፖርት ከምቲ ዝድለ ምንቅስቓስ ከርኢ ኣይከኣለን 15 ሸቶታት ጥራይ ከመዝግብ ብምኻሉ ኣርሰናል ኣብ ልዕሊኡ ዝነበራ ልዑል እምነት ዳርጋ ባይታ ዘቢጡ ክበሃል ይከኣል ኣርሰናል ኣብዚ እዋን ኣብ ማእከል ሜዳ ኩዕሶ ዝህንድሰላ ክኢላ ተጻዋታይ ኣብ ዕዳጋ ተናድብ በምህላዋ ንኣባሚያንግ ኣፋንያ ንፊሊፕ ኮንቲኖ ከተምጽኦ ዘዋፅኣ ምዃኑ ተንተንቲ ስፖርት የመልክቱ ናይ ቅድም ተጻዋታይ ኣርሰናል ዝነበረ ቴሪ ኦንሪ ፒኤስጂን ዘለዋ ድኽመት በቲ ዝበለጸ ኣጥቃዒ ዓለምና ዝኾነ ሊዮኔል ሜሲ ኣቢላ ክትፍውሶ ከም ዘይትኽእል ገሊጹ ኦንሪ ኣብ መግለጺኡ እታ ብኣርጀንቲናዊ ኣሰልጣኒ ማውሪሲዮ ፖቾቲኖ ትእለ ዘላ ዓርሞሽስ ፈረንሳዊት ክለብ ኣብዚ ዓመተ ስፖርት ኣብ ዓዳን ኤውሮጳን ዓበይቲ ጽዋት ክስብስብ እንተኾይና ነቲ ሃጓፍ ዘለዎ መስመር ምክልኻላት ዘደልሉ ተወሰኽቲ ተጻወቲ ከተፈርም ከድልያ ምዃኑን ኣገንዚቡ ፒኤስጂ ነቲ ናይዛ ፕላኔትና ዝበለጸ ተጻዋታይ እናተባህለ በብዙሓት ወገናት ዝግለጽ ኣርጀንቲናዊ ሊዮኔል ሜሲ ዝሓለፈ ሰሙን ብነጻ ምዝውዋር ከም ዘፈረመቶ ዝዝከር ኮይኑ ሰሙናዊ 1 ሚልዮን ፓውንድ እናኸፈለት ን2 ዓመት ከተጻወቱ እያ ኮይኑ ግና ምስጢር ዓወት ብልሒ ሓንጎል ዳ እምበሪ ብዝሒ ገንዘብ ምፍሳስ ኣይኮነን ዝበለ ቴሪ ኦንሪ ፒኤስጂ ንሊዮኔል ሜሲ ስለ ዘፈረመ ጥራይ ዓወታት ክትጎናጸፍ ከም ዘይትኽእል ክትግንዘብ ኣለዋ ክብል ኣተሓሳሲቡ ኣሰልጣኒ ማንቸስተር ዩናይትድ ኦሌ ጉናር ሶልሻየር 5 ብሉጻት ተጻወቱ ምስታ ጋንታ ንንውሕ ዝበለ ግዜ መታን ክጸንሑ ሓድሽን ኣወናዋንን ውዕል ክቕረበሎም ሓቲቱ ብመሰረት ጋዜጣ ዘሳን ሶልሻየር ሓድሽ ውዕል ክቕረበሎም ደልይዎም ዘሎ ተጻወቲ ብሩኖ ፈርናንደስ ማርኮስ ራሽፎርድ ሃሪ ማጓየር ሉክ ሻውን ፖል ፖግባን እዮም ብሩኖ ፈርናንደስ ገና ናይ 5 ዓመት ውዕል እኳ እንተለዎ ሶልሻየር ግን እቲ ሰሙናዊ ካብ 100,000 ፓውንድ ዘይሓልፍ መሃዩ ክብክብለሉ እዩ ዝደሊ ዘሎ
ኣብታ ጋንታ ዝለዓለ መጠን መሃያ ዝኽፈል ተጻዋታይ ትውዕሉ ካብ ምሕዳስ ሓንጊዱ ዘሎ ፖል ፖግባ ኮይኑ ሰሙናዊ ደመዙ 375 ፓውንድ እዩ ዝበጽሕ ቦቱ ከውሕስ ተጸጊሙ ዘሎ ሓላው ልዳድ ናይታ ጋንታ ዴቪድ ደሃያ ድማ ሰሙናዊ 290,000 ፓውንድ መሃያ ብምውሳድ ንፖግባ ተኸቲሉ ካልኣይ ዝለዓለ ተኸፋሊ ደመዝ ምዃኑ ይንገረሉ ኣርሰናል ኣብ ማልያ ቪዚት ሩዋንዳ ዝብል ቱሪዝማዊ መወዓውዒ ክትልጥፍ ኣማሲኡ ድማ ዓመታዊ 10 ሚልዮን ፓውንድ ክትቅበል ዘኽእላ ሓድሽ ውዕል ምስ ሩዋንዳ ከቲማ ኣርሰናል ነዚ ን4 ዓመታት ዝኸይድ ውዕል ትኽትም ዘላ ዝሓለፈ ሰሙን ኣብ መኽፈቲ ግጥማት ፕሪምየር ሊግ እንግሊዝ ምስ ብረንትፎርድ ኣብ ዘካየቶ ጸወታ ዘርኣየቶ ድኹም ብቕዓት ብፕረዚደንት ሩዋንዳ ፖል ካጋሜ ድሕር ምንቃፋ እዩ ኣርሰናል ኣብቲ ግጥም ካብ ትጽኢት ብዙሓት ወገናት ወጻኢ ብዝኾነ 2-0 ድሕር ምስዓራ እቲ ዕሉል ደጋፊያ ምዃኑ ዝንገረሉ ፕረዚደንት ፖል ካጋሜ ዝሕዞን ዝጭብጦን ከም ዝጠልፎ እዩ ክግለጽ ቀኒ ኣሰልጣኒ ጁቬንቱስ ዝነበረ ኢጣልያዊ አንድሬ ፒርሎ ካብ ናይ ምስልጣን ፍልስፍኑ ክልውጥ ኣብ ሜዳ ስዕረት ክጋጥሞ ከም ዝመርጽ ደጊሙ ገሊጹ እቲ ወዲ 42 ዓመታት ስልጣንነት ዝገልጽ ዘሎ ካብ ጁቬንቱስ ዘባረሮ ምኽንያት እቲ ኣብ ምስልጣን ዝኽተሎ ጌጋ ፍልስፍና ምዃኑ ብገለ ኪላታት ኣብ ዝሕበረሉ ዘሎ እዋን እዩ ፒርሎ ዝሓለፈ ዓመተ ስፖርት ንጁቬንቱስ ናብ ዝተሓተ ደረጃ ብቕዓት ክሸማ ብምኻሉ ኣብዛ ክራማት እዚ ካብ መዝነቱ ተባሪሩ ብፍላይ ኣብ ማእከል ሜዳ ዝተኸተሎ ናይ ጸዋታ ፍልስፍና ነታ ጋንታ ዝያዳ ከም ዝሃስያ ድማ እቶም ክኢላታት ይገልጹ ፒርሎ ኣብዚ እዋን ብዘይ ስራሕ ኣብ ቀንፈ ዘውካ እንተሎ ናብቲ ማን ሲቲ ልምምድ ተካይደሉ ሜዳ እናተመላለሰ ፔፕ ጋርዲዮላ ንተጻወቱ ብኸመይ ከም ዘሰልጥኖም ክዕዘብን ተመክሮ ክቕስምን መዲቦ ምህላው ግን ሓቢሩ ኣጥቃዓይ ቸልሲ ታሚ ኣብርሃም ምስ ሮማ ናይ 5 ዓመታት ውዕል ከቲሙ እቲ ወዲ 23 ዓመት እንግሊዛዊ ብ34 ሚልዮን ፓውንድ ወጻኢታት እዩ ምስ ሮማ ተጸንቢሩ ዘሎ ቸልሲ ንሮሜሎ ሉካኩ ብልዕሊ 79 ሚልዮን ፓውንድ ወጻኢታት ካብ ኢንተር ሚላን ድሕር ምፍራማ ታሚ ኣብርሃም ደጊም ኣይ ከተገድሰንን ኢኻ ብምባልያ ናብ ሮማ ክሸጦ ወሲና ኣብርሃም ካብ ናብ ሮማ ናብ ኣርሰናል ክሰጋገር ደልዩ ከም ዝነበረ እንተኾነ ቸልሲ ምስ ሮማ ስለ ዝተሰማምዐት ናብ ሴሪኣ ኢጣልያ ከምርሕ ከም ዝተገደደ ጸብጻባት የመልክቱ ኣብ መወዳእታ ኣብ ውድድር ባይታ ቴኒስ ዓብይ ስም ዘለዋ ጃፓናዊት ናኦሚ ኦሳካ ብሽልማት ዝረኸበቶ ገንዘብ ንግድያት ሓደጋ ምንቅጥቃጥ ምድሪ ሄይቲ ከተወፍዮ ምዃና ቃላት እያ እታ ጓል 23 ዓመት ኮኸብ ተጻዋቲት ዋላ እኳ ኣቦኣ ጃፓናዊ እንተኾነ ኣዲኣ ጓል ሄይቲ ብምዃና እቲ ኣሰቃቂ ሓደጋ ኣዝዩ ተንኪፍዋ ከም ዘሎ እያ ገልጻ ክቡራት ተዓዘብቲ ሲነማ ሰመረ ስፖርት ንሎም ዝተዳለዉ ዜናታት ኣብዚ ይፍጸም ሰላም